እግዚአብሔር ሃላዊናዩ ጓሳይናዩ ሃበረኻ ኣብ ስደት ኣበረ ተጠንቀቕ ኣብዚ ዓለም እቲ ዝኸፍአ ንገዛእ ነብስኻን ንእግዚአብሔርን ምቁሻሽ እዩ እሞ ጊዜኻ ኣብ ነብስኻ ምቁሻሽ ዘይኮነ ነብስኻ ኣብ ምግሳጽ ምዕራይ ጌጋኻ ምቕባል ኣጥፍዮ። ሰላም ሰላም ተኸታተልቲ ቤተሰብ ብሬ ጓል ገርዓልታ ዩቱብ ከመይ ቀኒኹም ከመይ ኣለኹም ክብራት ቤተሰበይ ብወገነይ እግዚአብሔር ኣምላክ ይመስገን ሰላም እየ። ንስኻትኩም ደሞ ብዘለኹምዎ ሰላምታኹም ብዙሕ ትርፍ የለለይ ናበልኩም ከምዚ ኩሉ ግዜ ተባራትዑኒ ሕዚ እውን ምብርታዕኹም ኣይፈለኒ። ቤተሰብ ዘይኮንኩም ሰብስክራይብ ብምግባር ቤተሰብ ክትኾኑ ቪድዮ ደግሞ ምርኣይኩም ዘይተርፈኩም ከመጀመርያ እስከ መጨረሻ ክትርእይለይ ብትሕትና ይላበኩም ኣሕዋተይ ማዕረይ ንማንቲ ኣዝያ ደስ ትብል ስነ ፅሕፊ ሒዘልኩም ቀሪበ ኣለኹ። ናይ ሓደ ጥዑይ ሰብ ምስክርን ክብሩን ጥዑይ ሕልንኡ ጥራሕ እዩ። ሽዑ ሕልና ዘለዎ ሰብ ውሽጡ ኩሉ ግዜ ሕጉስ እዩ። ከምኡ ድማ ብዙሕ ሕማቕ ነገር ክፃወር እኳ ኣይፅገምን። ከምኡ ድማ ኣብ ማእኸል ሽግርን ስቅያትን እኳ ክሕጎስ ኣይፅገምን። ክፉእ ሕልና ዘለዎ ሰብ ኩሉ ግዜ ፈራህን ርቡሽን እዩ። ብምንም ተኣምር ሓጎስ ዝበሃል የብሉን። ውሽጣዊ ሰላም እውን ኣይጥዕሞን። ቃል ኣምላኽ እኳ ንረሳኣን ክፉእ ዝገበሩ ሰላም የብሎምን ይብለና። ወላ እውን ኣብ ሰላም ኣለና ወላ ሓደ ከጋጥመና ኣይክእልን መን እዩ ንዓና ክጎድአና ዝደፍር ክብሉ ይኽእሉ። ኣይትእመኖም ይቅርታ። ሃንደበት ቁጥዐ ኣምላኽ ኣብ ርእሶም ክኹዕብ እዩ። ሽዑ ግብሮም ባዶ ክኸውን እዩ። ከምኡ ድማ ሓሳቦም ክዝረግ እዩ። ንጹህ ሕልና ዘለዎ ሰብ ግና ብቐሊሉ ክዓግብን ብሰላም ክምላእን ኣይፅገምን። ንሱ ደቂ ሰባት ተወደስዎ ኣይግደስን እንተነቐፍዎ እውን ኣይግደስን። ንሱ መን ምዃኑ ኣፀቢቑ ስለ ዝፈልጥ ከምኡ ድማ ኣብ ቅድሚ ኣምላኽን ሕልኡንኡን ብዝያዳ ንነብሱ ስለ ዝፈልጣ ብፅቡቕን ሕማቕን ዘረባ ደቂ ሰባት ኣይግደስን እዩ። ብገዛእ ውሽጥኻን ሕልናኻን ኣፀቢቕካ ዝግደስ ሰብ ብዛዕኡ እንታይ ይበሃል ኣይግደስን እዩ። ቃል ኣምላኽ እኳ እግዚአብሔር ግና ንሳሙኤል ኣነ ንዕቐዮ እየ እሞ ኣብ ተርኢቱን ኣብ ምንውሑን ቁሞቱን ኣይትጠምት። እግዚአብሔርስ ሰብ ከም ዝሪኦ ኣይርእን። ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ። እግዚአብሔር ኣምላኽ ግና ኣብ ልቢ እዩ ዝርኢ። በለ ይበሃል። ተጠንቀቕ። ኣብዚ ዓለም እቲ ዝኸፍአ ንገዛእ ነብስኻ ንእግዚአብሔርን ምቁሻሽ እዩ እሞ ጊዜኻ ኣብ ነብስኻ ምቁሻሽ ዘይኮነ ነብስኻ ምግሳጽ ምዕራይ ጌጋኻ ምቕባል ኣጥፍዮ። ሽዑ ጥራሕ ኢኻ ንኸይብሉኒ ስዒርካ ኩሉ ግዜ እናዓበኻ ትነብር። ሓደ ቅዱስ ኣቦ እውን እቲ ንገዛእ ነብሱ ካብ ኩሉ ነገሩ ዝፈርዳ ከምኡ ድማ ንኻልኦት ምፍራድ ዘይኮነ ብዛዕባ ህይወቱን ዘለኣለምነቱን ጥራይ ዝግደስ ሕጉስ እዩ ይብል። ብሓቂ ኩሉ ሓሳቡ ሓይሉ ግዚኡ ንገዛእ ነብሱ ኣብ ምዕራይ ጥራይ ዘጥፍእ ሰብ ክንደይ ኣይተዓደለን። ንገዛእ ጌጋኻ ብናይ ሓሶት ወይ ድማ ምኽኒት ቃላት ክትሽፍና ኣይትድለም። እንታይ ደኣ ንጌጋኻ ብምምርማርን ምቕባልን ክትእረም ደኣ ፀዓር። ዝነበረኒ መደበይ እዚ ይመስል ጀሚረ ክስካብ ዝፍፅም ምሳይ ስለዝፀናሕኹም ስለ እቲ ክቡር ጊዜኹም ሕዚ እውን ብልቢ እየ ለመስግን ኣሕዋተይ ማዕረይ። ላይክ ሸር ሰብስክራይብ ብምግባር ደሞ
ተባራትዕኒ ክትዕዊኒ ይላወበኩም መበረታዕኹም ወይፈለኒ ንኣኹም ሒዘ ኩሉ ግዜ ንቕድሚት ንስጉምና ሓናፂ ርእይቶኹም ከስተኻኽሎ ልግብእ ነገር ተልዩ ዶሞ እዚ ብኸምዚ የስተኻኽል ኢልኩም ኣብ ኮሜንት ክትሓድጉለይ ብልቢ ይምነየኩም ይላወበኩም ኣሕዋተይ ማዕረይ ስለ ክብሪ ግዜኹም ይቐኒለይ ብኻሊእ ሓዱሽ መደብ ክስጋብ ዝመፅእ ዘለኹም ኩላትክን ሰላምታኹም ብዙሕ ትርፍ ይበለለይ እግዚአብሔር ሃላዊናዩ ጓሳይናዩ ሃበረኻ ኣብ ስደት